እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ናይ ሎም ዜና እንሆ። ኣብ ኤርትራ ኣብ ዕደና ተዋፊሩ ዘሎ ኣውስትራልያዊ ትካል ዳናካሊ 50 ሚእታዊት ካብ ብርክታቱ ናብ ቻይናዊ ትካል ሲሽዋን ሸይጡ። ዳናካሊ ን13 ዓመታት ምስቲ ብመንግስቲ ኤርትራ ዝውነን ትካል ኤናምኮ ተሻሪኹ እዩ ክሰርሕ ጸኒሑ። ኣብቲ ጽላት ዘተኩራ ትካላት ሜድያ ብዝዘርግሕኦ ሓበሬታ፣ ቻይናዊ ትካል ሲሽዋን ድሮ 105 ሚልዮን ዶላር ከፊሉ፣ ዝተረፈ 16 ሚልዮን ዶላር ከኣ ኣብ ውሽጢ ሽዱሽተ ዋርሕ ክኸፍል ምዃኑ ኣፍሊጠን። ኮሎሊ ፖታሽ ፕሮጀክት ሓደ ካብቶም ኣብ ዓለም ኣብ ቀዳማይ ደረጃ ዝስርዑን ብዝወሓደ ወጻኢታት ሳልፌት ከፍሪ ዝኽእልን ምዃኑ ይፍለጥ። ማዕከናት ዜና ዕደና ብዝሃብዎ ጸብጻብ መሰረት፣ ፕሮጀክት ኮሎሊ ብውሕዱ 1.1 ቢልዮን ቶን ዕቑር ማዕድን ክህልዎ እንከሎ፣ ካልኦት ንድኹዒ ዘገልግሉ ማዕድናት እውን ይውንን። እቲ ፕሮጀክት ፍርያቱ ንዕዳጋ ኣብ ዘቕርበሉ እዋን ንቁጠባ ኤርትራ ብርኡይ ክልውጦ ምዃኑ ውድብ ሕቡራት ሃገራት ኣብ 2019 ዓመተ ምህረት ኣብ ዘውፅኦ ጸብጻብ ገሊጹ እዩ። በንጻሩ ፕሬዚደንት ኢሳያስ ኣፈወርቂ ኣብ ዝገበሮ ቃለ መጠይቕ፣ ዘይከም ትጽቢት ሓያሎ ዜጋታት ኣብ ኤርትራ ክካየድ ዝጸንሐ ዕደናዊ ንጥፈታት ዝዕግብ ውጽኢት ከም ዘይተረኽቦ እዩ ገሊጹ። ኣብ ዓባይ ብሪጣንያ ብቕትለት ሓደ ኤርትራዊ መንእሰይ ተኸሲሶም ዝጸንሑ ሰለስተ ኤርትራውያን ገበነኛታት ኮይኖም ከም ዝረኸቦም ቤት ፍርዲ እታ ሃገር ኣፍሊጡ። ወዲ 20 ዓመት በረኸት ሰለሙን ዝሓለፈ ዓመት ኣብ ፌርላንድስ ቫሊ ፓርክ ዝተባህለ ከባቢ ንግሆ ሰዓት 7 ፈረቓን እዩ ሞይቱ ተረኺቡ። ነቲ ግዳይ ናይ ቀረባ ፈለጥቱ ከም ዝነበሩ ዝተገልጹ እቶም ሰለስተ ጥርጡራት ወዲ 24 ዓመት ጀላኒ ዑመር፣ ወዲ 24 ዓመት መልኣከ ፍስሃን ወዲ 19 ዓመት ናትናኤል ሓድጉን ዝተባህሉ እዮም። ኣብቲ ብሓሙስ 30 መጋቢት ዝወዓለ መጋባእያ ቤት ፍርዲ ሴንት ኣልባንስ ክራውን ኮርት እቶም ክሱሳት ገበነኛታት ኮይኖም ከም ዝረኸቦም ኣፍሊጡ። በዚ መሰረት ጀላኒ ዑመር ብቐዳማይ ደረጃ ቅትለት፣ መልኣከ ፍስሃን ናትናኤል ሓድጉን ከኣ ብፈተነ ቅትለት ገበን ተታሒዞም ኣለዉ። ወዲ 23 ዓመት ሮቤል ምስግና ዝተባህለ ራብዓይ ጥርጡር እውን ብምትሕብባር ተኸሲሱ ገበነኛ ኮይኑ ከም ዝረኸቦ እቲ ቤት ፍርዲ ኣፍሊጡ። ኣኽባር ሕጊ እቲ ግዳይ ንITV ብዝሃቦ ቃል፣ እቲ ፍርዲ ንቤተሰብ ውላዶም ዝመልሰሎም እኳ እንተዘይኮነ፣ ንውሳኔ እቲ ቤት ፍርዲ ግና ብሓጎስ ከም ዝቕበልዎ ዘለዎ ተስፋ ገሊጹ። ካብ ዝሓለፈ ሒደት ዓመታት ጀሚሩ ኣብ መንጎ ብስደት ዝርከቡ ኤርትራውያን ዝካየድ ዘሎ ገበን ቅትለት፣ ዘቤታዊ ዓመፅን ካልእን ኣብ ሓያሎ ሰባት ከቢድ ሻቕሎት ፈጢሩ ይርከብ። ኣብ ሱዳን ኣብ መንጎ ወተሃደራዊ ጉጅለን ሲቪካውያን ማሕበራትን መሰጋገሪ መንግስቲ ናይ ምዃም ምፍርራም ስምምዕ ናብ ዕለት 6 ሚያዝያ ከም ዝተሰጋገረ ማዕከናት ዜና እታ ሃገር ገሊጸን። ቀንዲ ምኽንያት ምድንጓይ እቲ ስምምዕ ኣብ መንጎ ወተሃደራዊ ጉጅለ ዝተፈጥረ ፍልልይ ሓሳባት ምዃኑ ይሕበር። ብመሰረት ዝቐረበ እማመ፣ ገለ ጀነራላት ዝርከብዎም ሰበ ስልጣን ጸጥታ ሱዳን ካብ መዝነቶም ክእለዩ፣ እቲ ትካል ከኣ ብሓፈሽኡ ዳግመ ስርርዕ ክግበረሉ ዝብል ይርከቦ። ብተወሳኺ ሓደ ካብቶም ቀንዲ ዕንቅፋት ኮይኖም ከም ዘለዉ ዝንገረሎም ብፈጣን ዝፍለጡ ዕጡቓት ሓይልታት ምልሻ ናብ ምዱብ ሰራዊት ክጽንበሩ ዝብል እዩ። እቶም ብሓምዳን ዳግሎ ዝምርሑ ምልሻታት ስሩዕ ወተሃደራዊ ስልጠና ዘይወሰዱ ርእሲ ምዃኖም፣ ሓለፍቶም ብሕጊ እታ ሃገር ዝወፀ ቅጥዒ ዘይኮነ ብያታዊ ኣገባብ ስልጣን ዝሓዙ ብምዃኖም፣ ናብ ስሩዕ ወተሃደራዊ መሳርዕ ንኽኣትዉ ብቕዓቶም ክምዘን ኣለዎ ዝብል ተሪር ተቓውሞ ስለ ዝቐረበ ምዃኑ እዩ ዝግለጽ። ወሃብ ቃል ናይቲ ኣዛታይ ኣካል ብትዊተር ኣብ ዘርግሖ ሓበሬታ፣ ክልቲኦም ወገናት ኣብ ሒደት መዓልታት ኣብ ስምምዕ ክበጽሑ ቃል ኣትዮም ኢሉ። ኣብ መንጎ ወተሃደራዊ መራሕቲ ዓብደልፈታሕ ኣልቡርሃንን መሓመድ ሓምዳን ዳግሎን ተፈጢሩ ዘሎ ፍልልይ ወተሃደራዊ ስልጣን ንምሓዝ ጥራይ ዘይኮነ፣ ኣብ ዝሓለፉ ዓመታት ዝተፈጸሙ ገበናት ተሓታትነት እውን ስለ ዘስዕብ፣ እቲ ዘተ ቀሊል ከም ዘይከውን ተንተንቲ ፖለቲካ እታ ሃገር ይገልጹ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። እዚ ድምፂ ራድዮ ኤረና እዩ።